ሰላም ክቡራት ኣሓት፣ ክቡራት ኣሕዋት፣ ገነት ተወልደ እየ። ካብ ትማሊ 26 ወርሒ 12 ለይቲ ናብ 27 ዘውግሕ ዝመፁኒ ሓሳባት ንምክፋል እየ ማለት እዩ። እቲ ኣርእስቱ ዓለም ወይ ህይወትሲ 2000፣ 1400 እዩ ዕድሚኦም፣ ወይ ፈጣሪ ረቢ ብእስልምና ክርስትና ብስም መጽሓፍ ብስም ሃይማኖት ዘይተገብረ ገበን ዓመጽ ኣለ ድዩ ኸ ጌና ይቕጽል ኣሎ? ሰላም ዝኽልእ ኣብ መሬት ህይወት ደቂ ሰብ። መርምሩ ንታሪኽ ሕተቱ እውን፣ ፍቕሪ ዶ ጽልኢ ተሰላስሉ ኣለኹም ኣብ ባዕለ ልብኹም? ግደፉና ይኣክል ብድዐ ርግጸት ህይወት ደቂ ሰብ። ሓበራዊ ገዛ ኤርትራ እንተደሊኹም ግበርዎ ኢኹም ንባዕልኹም። ናይ ኣንነት ጽብለላ፣ ናይ ምዕብላል ምርጋጽ ዝኾነ እምነታትኩም መዕነዊ እዩ፣ ኣቀላጣፊ ምጽኣት ጥፍኣት መኽሰብ ዘለዎ ኣይኮነን። ኣብ ሃገር ይኹን ሓቢርካ ምንባር፣ ከምኡውን ኣብ መለኮተ ኣምላኽ ምጉንጻፍ። እዚ እቲ ኮይኑ ዘሎ ሕቡእ ጸላኢ ናይ ሃገረ ኣህዛብ፣ ናይ ኣምላኽ ብሽፋን ሃይማኖት መጽሓፍ ወይ የሱስ መሓመድ። ነጻ ኢኹም ንሕማቕ ዶ ንጽቡቕ ንምግባር። እቲ ሓቂ ግን ሓደ እኳ ዘምልጥ ነየለ ካብ ዝዘርኦ ምሕፋስ። ደጊምኩም ሕሰቡሉ፣ እምነታትኩም ትርፊ ዘለዎ ክኸውን ኣብ መሬት ከምኡውን ኣብ ካልእ ሰማያት። እዚ እንተበልኩም እቲ ብስም ክርስትና እስላም ብመጽሓፍ ዘለኣለማዊ ሓይሊ ኣሎ ዘንበረኩም ዘንብር ናይ ኩሉ ሓቋፊ ዝትካእ ነይኮነ ክውንነቱ ብ2020፣ 1400 ዝመጸ እምነታት ደቂ ሰባት ዝበሃሉ ናይ ንጣር ንጣር ዝነኣሱ ፍጥረት ደሮና ዝኾኑ ኣብቲ መስርሕ ኣድማስ ፍጥረት ንባዕሎም ክፈልጡ ዘይክእሉ መን እዮም? ካበይ እዮም መጺኦም? ቀንጥሻ ቀንጥሻ ዝዕድሚኦም ሓጺር። ልዕልና እንተበሉ እቲ ናይ መወዳእታ ክውንነቶምሲ ነይበልጽዎ ነቲ ዝረግጽዎ ዝጸንሑ ሓመድ። ኣበይ ይኸውን ደኣ ቦታ ብድዕኻ ርግጸት ኣብ ልዕሊ ካልኦት? ንባዕልኻ ከተምልጥ ዘይትኽእል ካብ ሞት። እስከ ሰላም ሃብዎ ንሃገረ ንዓለም ደቂ ሰብ። መንግስቲ ሰማያት ክኸውን ኣብ ሃገር፣ ኣብ ሃገራት፣ ኣብ መሬት። እዚ እዩ እቲ ባዕላውን ሃገራውን መለኮታዊ ዘለኣለማዊ መኽሰብ። ዓረብኛ ትግርኛስ ቋንቋታት እዮም ካብቶም መራኸቢ ናይ ደቂ ሰባት ብነዊሕ ስርሒት ናይ መዋእላት ዝተበጽሑ ቅርሰ ብልሓት ናይ ዞናና ኣቦታት ሃብቲ ሓደ ዝመበቆሎም ዝመጹ ተጸላልዮም ዝተሓዋወሱ ህዝቦም ፈትዮም ኣይፈትዮም ቀንዲ ረቋሒ ናይ ኩሉ ክትሃድመሉ ዘይትኽእል ጎረባብቲ እዮም። ብንኡስ ዝርእሶም ጥፉኣት ደናቁር ድሑራት ዝሕከኽ ኣይኮነን። ንምርግጋጽ ይኣክል እዩ ምግባር መርመራ ኤዲኤን። ምዕራባውያን እኳ ክብሉ ካብ ዝኸኣሉ ካባና እዮም ፈሊሶም። ድንቁርና እንተዘይኮይኑ ከመይ እዩ ክሃድም ካብ ክህልወኒ ዝኽእል ዝምድናታት ናይ ጥንቲ ናይ ዘመን ምስ ጎረቤት ክሓፍር ኣለኒ፣ ኣነባ እዚየ እንዳበልካ ኣንነት ኩሉ ዝተተሓሓዘ እዩ። እትረፍስ ምስ ጎረባብትኻ፣ ምስ ከዋኽብቲ፣ ምስ ኣድማስ ጠፈር ኣይትፈልጦን ማለት ኣይገብረካን እዩ በዓል ሓቂ ወይ በዓል ፍልጠት። ንእሽቶ ምዃንካ ኣሚንካ ዘኪርካ ናይ ሰብ ምዃን ምግባር ይሕሸካ። ዝተረፈ ነቲ ዘይትፈልጦ ሓይሊ ኣምላኽ ትብሎ ረቢ ግደፍ። ኣብ ዘይቦታኻ ኣይተቐምጣ ንእሽቶ ነብስኻ። ትርፊ ዘይብሉ እዩ። እንተ ኣንታ ንጣር ናይ ንጣር ደሮና ናይ ኣድማስ ሓጺር ዝዕድሚኡ ቁንጣር።